ሰላማት፣ እንታይ ኢና ንሰምዕ ኣለና? ጉዳይ ቀሊል ኣይኮነን። ናብ ኤርትራ ንምኻድ ኢና መፂና ዘለና። ኩላትኩም ነፋሪት ጌርኩም ትመፁ፣ ድሕሪ ሳልስቲ ኤርትራ ክንከይድ ስለ ዝኾንና ምፁና ክንብል ኢና ማለት እዩ። ባዕልኺ ሞኒካ፣ ሞኒካ፣ ሞኒካ ንባዕልኺ፣ ሞኒካ፣ ሞኒካ ክትነብሪ ክትሕሰብ ትረሳሕ። ሞኒካ ንባዕላ ክትነብር ኢላ ክትሕሰብ። ኣብ ደንበ ተቃውሞ ድማ ልክዕ ከምኡ ብኣምልኾ ውልቀ ሰባት ዝኾኑ ህፃው ከምኡ እውን እዚኦም ብቻ ኣይኮኑን። She like the way that I move. She like the way that I rock. እዚኦምን ካልኦትን ኣብዚ መደብ እዚ ክንርኢና ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለሆም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ኣቦይ፣ ብዙሕ የተዛረብኩኻ፣ ብዙሕ ዘይነገርኩኻ ኣብ ልበይ ኣሎ። ሕጂ ስምዓኒ ክነግረካ። ክትበኪ ኣይርእየካ፣ ክትሓዝን ኣይርእየካ። ኣብ ገጽካ ብዝወጸ ማዳ ፈሊጠካ። ብምንታይ ወጺኡ፣ ንምንታይ ወጺኡ ኢለ እንተሓሰብክዎ፣ ብኣይ ብወድኻ ከም ዝኾነ ጉድኣትካ ንነብሰይ ብፍቕሪ ነጊርዎ። ኣባይካ ኣቦይ፣ ኣባይካ ጀግናይ፣ ተስፋ ክኾነካ ኣብ ዝብጻሕ በጺሐካ ኣለኹ ኣነ ተስፋኻ። ምኽንያቱ ሰብ ማለት እንታይ ከም ዝኾነ ምሂርካኒ ኢኻ። ስለዚ ኣነ ኩሉ ሻዕ ኩሩዕ እየ ብኣኻ። ኣቦይ፣ ኣቦይ፣ ጽዋዕ ኣለኹ ብኽቡር ስምካ። ኣብ ቲክቶክ ካብ ዘለዉ መንእሰያት ተጋሩን ናይ ኤርትራን እዞም ክልቲኦም እዮም ኣብ ላይፍ ጠቕላላ ክሰማምዑ ርእዮም ዘይፈልጥ። ኩሉ ግዜ ክሰሓሓቱ ጥራይ ኢኻ ትርእዮም፣ ወላ ትዘርብኦም ማለት እዩ። ሎሚ ግን ተራኺቦም ኣለዉ። ጽቡቕ ተራኺቦም ክረዳድኡ ማለት እዩ። ንኺድ በሉ ፍሽኽ እንዳበልና ንተዓዘቦም። ሰላም ሰላም my family, wagwan family man. You know, here is with me, with my brother. ከይሓሸኻ፣ ከይሓሸኻ፣ ሓንቲ ሕቶ ሓተካ። ሓፍተይ ትሕቶ ድዩ? በስመ ኣብ፣ ኣነ እኮ ኣይክእላን እየ፣ በናትካ እስኪ እቲኣ ኦሪጂናል። ኦኬ። ረኢደ ሚሊ፣ ከይሓሸኻ ዝኾነ ሕቶ ዶ ክሓተካ? ሓሻይ ሳይብ ነይ ዳውዲ? በስመ ኣብ። ዋ፣ ኣነ ጥያቄ ዶ ክጥይቐካ ኢለካ? ኣድጊ ዴታ ኣይትጥይቐኒ። በስመ ኣብ። ዮ፣ wagwan family, wagwan family man, yeah። ንቐደም በሉ፣ ንቐደም በሉ እንዳበለኩም እዩ። ኣማን ኣብዚ ቅድሜና ችፕስ ገለ መለ ገለ እንዳበላዕኻ እንዳበላዕና እዩ ዘሎ። ኣቡስከ ጥዕመ እስከ ያ። ያ ማን ያ፣ ምስ ሚኪ ዓርኪ ተራኺብና ኣለና፣ my brother። ክንጋነ ኢና እንዳበለና ኣልጋ ተጋኒና። My brother ያ፣ ያ ማን። ስዲ እንዲ ኣነ ስዲ። ክንደይ ትሪም ትሪም እንድየ ዝፈልጥ። ምሽ ናትኪ። ሎማዓንቲ ኮይስ ተዘይልኪ ክልተ ዓይንኺ ውፅኤን ሸረር። ውይ፣ መን ደኣ ኣብሉኻ? ሳሚ ሓንካስ ሳሚ ጥውይዋይ። ከመይ ድየ ኣነ? ሕካየ የብልክን ድዩ ዝገዛውቲ? እሞ ሰብኣይ ኣለኒ፣ ነጊረካ ኢኻ። በዓል ኣዲኡ ፍለጥ ትገድፍዮ። እውይ፣ ብጆንየይ እሞ ከይትመጸኒ ኸማን። በሊ ኣለሰተ ገዛይ ተዘይመጺኻ ኣብኣ ትረኽብያ። እሞ ዘይጥዕመኒ ኣይመጽን እየ። በሊ እንተሸንዲሕኽኒ፣ ኣድጊ ሸንዲሕዎ ዘይፈልጥ ኣሻናዳ ክሽንድሓኪ። እሞ ንዓይ ሳሚ ሓንካስ ዘይትቖጽረኒ? ኣቲ ቆልዓ፣ ከርእየኪ እየ ዝጓዛ ወያ። እንታይ እዚ? ሰሪሕኻ ብላዕ። ካብ ትካቦ ትማጻወት ዕድሜኻን ጉብዝናኻን ተጠቀመሉ። ጎበዛይ ኣይትላኸፍ። ኣይኮነን ከም ፓናዶል የሕቒቐ ክሽርበካ። ዘይሰርሕ ስራሕ እዩ ዘኽብረካ። ካብ ንግሆ ለሚንካ ንምሸቱ መስተን ጓል ሒዝካን ሄይሄይታ ነዛ ነብስኻ እንተጠቕልበላ ምሓሸካ። ዕድል ኣይገበርካን። ኣነ ዘይኮንኩ ካብ ስራሕ ዝሃድም፣ ስራሕ እዩ ካባይ ባዕሉ ዝሃድም። ተደንግጽ። ሒዝካያ ዘለኻ መንገዲ ጽባሕ ንግሆ ንብዓትካ ናብ ዘይትፈልጦ ባሕሪ ክስንድወካ ምዃኑ ኣይትዘንግዕ። ዝብያዕ ንብረት ኣለኒ፣ ምተማላእኸለይ ዶ? እዛ ንዓኻ ትጽዕና ኣይኮነን። እዛ 60 ሳንቲም፣ 50 ሳንቲም ዝርብየለይ። ውሳ። ምኽንያቱስ ውላድ ምውላድ ኣይኮነን እቲ ኢምፖርታንት። ነቶም ቆልዑስ ከተዕብዮም ትኽእል ኢኻ። ሽዱሽተ ቆልዑ ዳ ወሊድካ ኣለኻ፣ 17 ዳ ወሊድካ። ግን ብግቡእ ተዕብዮም ኣለኻ ዶ እዩ እቲ ኩዌሽን። ምውላድ ከምዚ ካልድ ዓብዱ እውን ብብዝሒ ዝብላ ደስ ትብለላ። ምውላድ ልቺ ምጥፋእ ጥራሕ እዩ ዘድልየካ። ትኸይድ ዓራት ልቺ ተጥፍእ፣ ዘርኢ ናብ ናይ ጓል ኣንስተይቲ ክስታይ ኣቱ ዳን ሓደ ንዓይ ዝመስል ቆልዓ ይመጽእ። ፍኒቶ እዚኣ ቀላል እንድያ። ብጣዕሚ ቀላል። እንታይ ነዚኣ እንታይ ተድልየካ? ወላ ሓንቲ ጾታዊ ርክብ ጥራሕ ትንኮሳ እዩ ዘድልየካ። ካልእ ሓንቲ የድልየካ። ትትኩስ፣ ትወልድ፣ ትውዳእ። እንታይ የድልየካ ካልእ? ሽግር ዝመጽእ ግን ሓደ ንዓይ ዝመስል ቆልዓ ይመጽእ። ምስ መጸ ሽዑ ከመይ ጌርካ ተመሓድሮ? ከመይ ጌርካ ተዕብዮ? ሶ፣ ከከይተዳለኻ፣ ስማዕ ክነግረካ፣ ናይት ክለብ ክትከደሉ ዝግብኣካ ግዜ፣ ቆልዓ ተወሊድካሉ፣ at the end of the day፣ ወዲ 30 ምስ ኮንካ ኢኻ ናይ ናይት ክለብ ፍቕሪ ክትከይድ ትደሊ። ንድሕሪት ትምለስ፣ ምኽንያቱ ስቴፕ እንዲኻ ዘሊልካ። ስለዚ ናትና ኢሹ ከምዚ ዓንተይ እውን ጠቐስኩሞ፣ ንባዕሉ ስደት ዓቢ ሽግር እዩ ናትና። ክትወልደሉ ዝግብኣካ ትሰርሓሉ፣ ክትሰርሓሉ ዝግብኣካ ትመሃረሉ፣ ክትመሃረሉ ዝግብኣካ ሓዳር ትገብረሉ። ድብልቕልቕ እዩ እቲ ነገር። እንድሕር ደኣ ከይደኸምኩ ለፊዐሲ፣ 12 ናቕፋ ወይ ከዓ 13 ናቕፋሲ ንመዓልቲ የእቱ እየ። ኣንታ፣ ኣንታ፣ 12 ናቕፋ፣ 13 ናቕፋ ክትጽበ? ዋይ፣ ኣንታ እዞም በዓል ኣኽሊሉ ሰብኣይ ሰላም ጓለይ ደኣኒ ካብ 2000 ክሳብ 3000 እኮ እዮም ንመዓልቲ ዘእትዉ። የእትውወ፣ 12,000 ደእትዉስ ኣለዉ እንዶ። የግዳስ ኣነ ትሕተይ ደለዉ እምበር ልዕለይ ደለዉ ኣይርእን እየ ድብለኪ ደለኹ። ወች፣ ትሕቴኻ ደኣ መን ኣሎ? ንስኻ ጥራይ እኮ ኢኻ። ዋእ። ይሂ ደኣ ስጋኻ። በል ሕጂሲ ባኒ ክሽቅጥ እየ ካብ ትብልሲ ብዓቢኡ ዘይትሓስብ። ዓቢ እንተሓሰብካ እኮ እዩ ዓቢ እንጀራ ዝበካ። ጽቡቕ ኣለኻ፣ ዓቢ ምሕሳብ ጽቡቕ እንድዩ። ግን ከኣ ዓቢ ምሕሳብ ክትሓስብ ክትሓስብ ኣብ ዘይዓቕምኻ ካብ ፐላሶ ብመንበስብስትኻ ንታሕቲ ሸለው ኢልካ ምውዳቕ ኣሎ። ዘረባስ ኣይጠፍኣካን እዩ፣ ዝብላዕ ኢኻ ዘይረኸብካ እምበር። መልሓስ ከኣ ካዕበት። እንቋዕ ኩሉ ይወጽዓኒ፣ ኣምላክ ከኣ መቓቒሉ እኮ እዩ ድበካ፣ ንገሊኦም ሰልዲ ንገሊኦም መልሓስ። እወ ሓቅኻ፣ ስኡንን ዓባስን እንቋዕ ኣይገበረካ። እዋ፣ ኣንታ 300 ናቕፋ ትብኒ ዲኺ ኣይትብንን? የብለይን እኮ ኢለካ፣ ካበይ እሞ ከምጽኣልካ? እዚኣ ኸኣ ግርም፣ ርኢኺ ኣይህብን፣ ጽብቕቲ እያ። ግን ኮለል ክብል ስራሕ ክደሊ ስለ ዝወዓልኩሲ፣ እዛ ከብደይ ቁልፍ ኢላ እንድያ፣ ገለ ምሳሕ ተለካ ሃብኒ። ምሳሕ ደኣ ሕጂ እንድየ ዝገብር ዘለኹ፣ ከይድንጉየካ፣ ፈቐድኡ ሃሰውሰው ትብል እንተኾንካስ ንእግሪ መንገድኻ ገለ ግበር። ዶ ከይደ በሊ። ከይደ በሊ። ጸላኢኻ ኪድ ዝወደይ። ኣይ፣ እንታይ ገበርኪ? ኣነ ደይከይድ። ኣንታ፣ ንዓይ ከም ጸላኢትካ ዲኻ ትሓስበኒ ዘለኻ? ኣነ ከምኡ ይበልኩን። ይኸይድ ኣለኹ ኢለኪ፣ እንታይ ደይለ ካልእ? እታ ጓለይ ከ ከመይ ኣላ? ዋ፣ ኣታ እንታይ ኾንካ ደኣ ትስሕቕ? ኣንቲ ገምጢልክዮ እንዴ? ኣንተ ወይ ዝሕተት ዘረባስ ሕጂ እንዳኾንኩ ትሓትኒ። ብዝኾነ ግን እቶም ቆልዑ ጽቡቕ ኣለዉ። ጓልኪ ግን ትሓምም ኣላ። እንታይ ኮይና? ዋ፣ ከምኡ ናይ ቀደም ኣደይ ሕምምቲ ኢኺ ሂብክኒ። ኣንታ ናባኻ ምስ ኣተወት እያ ሕቖይ ርእሰይ ትብል ዘላ እምበር፣ ሰናይት ጓለይ ሓሚማ ኣይትፈልጥን እያ። ጎያ ኣይትቕደም፣ ተሰኪማ ኣይትደክም እኮ እያ ነይራ። እሞ ንፍዕቲ ጎያይት ክትኮነልክስ ምስ በዓል ዘርእሰናይ ደኣ ደይተእትውያ ነበርኪ? ኣታ ወደይ፣ ከምኡስ ሓሲብና ነይርና። ናህና ሓሳብ ጥራይ ዘይኮነ፣ ንሳ እውን ከምኡ እዩ ነይሩ ሓሳባ። ዓለም ከከም ዝተመነኻዮ ኣይትበካን እያ። ዶ እሞ ብኸምኡ ኢኺ ዝደለኽዎ ከልኪልኪ ትሰጉኒ ደለኺ? ዋ፣ ምሃብ ተመኒኒ ወደይ፣ ሂበካ እንድየ። ኣረብሪበኪ ምሽ? ኣረብሪብካኒ እወ፣ ገዛ ምሉእ ኣግዒዝካዮ። ክንደይ ሻዕ ዘይጓረትካ? ዋይ፣ ኣኽሊሉ ወደይ። ማማ ስለ። ኣኽሊሉ ወደይ፣ ከመይ ውዒልካ? ደሓን ዶ ውዒልካ? ከመይ ውዒልካ? ከመይ ኢልኩም ቀኒኹም? ደሓን ዶ ቀኒኹም? ደሓን ኢና። ኣንታ ኣኽሊሉ፣ ክንድዚ ዝኣክል ኣስቤዛ? ኣቲ ማማ ስላስ፣ እዚ ደኣ ኣየናይ ኮይኑ? እቲ ብቐዳማይ ዘምጻኻለይ እኳ ዘይወዳእኩዎ፣ ኣይ ከምኡ ኢሉ እንድዩ ዘሎ። እሞ እንተ በዚሑ ኣነ ዶ ክወስዶ? ስቕ እንደ በል እስኻ ኸኣ። ኣታ ስቕ ዘይትብል፣ ስቕ ዘይትብል፣ ስቕ ከኣል፣ ስቕ። ኣነ ተሃዊኸ ስለ ዘለኹ ብጽሕ ኢለ ክምለስ። ናበይ? ብሓደ ኢና ንምሳሕ። ክንምሳሕ? ኣንታ ስቕ እንደ በል። ምሳሕካ ኣይትዕበ። ነዚአን ከብጽሓልኪን ኢለ እየ መጺአ እምበሪ፣ ኣነ ካብ ገዛ ከይተመሳሕኩ ይወጽእን እየ። ዋ፣ ከመይ ዝበለት ሰበይቲ ድያ ዘላትኒ? ሰላም ጓለይ ከኣ ከመይ ዝኣመሰለ ሰብኣይ እያ ረኺባ። ዕድለኛ እኮ እያ ንዓኻ ምርካባ። ኣነ እምበር ዕድለኛ፣ ንስኽን ሓማተይ፣ ሰላም ከኣ ሰበይተይ ብምዃናስ ኣነ እየ ዕድለኛ ማማ ስላስ። ከይደ ደኣ፣ ከይደ። ኣይትኸይድን ኢኻ፣ ብማርያም ኢለካ። ኮፍ ምበል። ብሓደ ኢና ንምሳሕ። ጥዕምቲ ዝግኒ ንሓደ ጋሻ ኢለ ዝሰራሕኳ ጸብሒ ኣላትኒ፣ ብሓደ ኢና ንምሳሕ። ዝግኒ? ኣታ ስቕ እንደ በል። ስቕ ዘይትብል፣ ስቕ እስከ ከኣል። ወይለከ፣ ብሓደ ኢና ንምሳሕ ኣኽሊሉ ወደይ። በላ፣ ቅድሚ ምሳሕ ምቕራብክን ኣነ ከኣ ሓደ ብስራት ኣለኒ። ብስራትካ ትጥዓም። ሕጅስ እንታይ ማይ ሓሊፍዎ? ንሰላም መኪና ገዝኣላ ሓስብ ኣለኹ። ዋ፣ እንታይ ትዛረብ? ወይ ተመስገን። ኣታ ስቕ እንደ በል። ወይ ተመስገን። እዋይ ተመስገን። ኣንታ ዕምረይ ምሉእ እኮ እየ ከማኻ ዕዉት ሰብ ርእየ ዘይፈልጥ። ሰላም ጓለይሲ ማኪና ሒዛ ኣብዚ ከተማ ሸረረረረረ እንዳበለት ከተዛውረኒ እያ። ዋይ ተመስገን። ናብ ደስ ዝበለኪ ቦታ እምበር ተብጽሓኪ። ተብጽሓኒ ይኣምነለይ። ተብጽሓኒ እያ ይኣምነለይ እንዲ ልበይ። ኣታ ኣብየት። ሃየ ኢዱ ሕጽቦ። ኢዱ ክሕጽቦ? ኢዱ ሕጽቦ። ብሓደ ኸኣ ክንምሳሕ። ማይ ሕጽቦ። ዋ፣ የግዲ ንቆልዓ ክብላ በልዓ እኮ እዩ። ንዓዳ ማይ ሕጽቦ። ብሓደ ክንምሳሕ ኢና። ሕራይ፣ ሕራይ። ሃየ፣ ሕራይ። ሃየ ኢዱ እሞ ሕጽቦ። ሕራይ፣ ማይ ክሕጽቦ እየ። ዋይ፣ ኣንታ ክንድዚ ዝኣክል ንብረትሲ። ዋይ። ኣንታ ብሰላምሲ መኪና ገዚእኻላ? እዋ፣ ገዚኣላ። ጽቡቕ፣ ጽቡቕ። ኢድካ ክሕጽበካ። ወላ ነታ መኪና ባዕልና ክንሓጽባ ኢና። ኣኽሊሉ ሓወይ፣ ኣይትሸገሩ። ናይ ምሕጻብ ናባና ግደፍዎ። ንስኹም ግዝኡ፣ ንሕና ንሓጽብ። እንታይ ጸገም ኣለዎ? ማይ ከምጸልካ። ኣበይ ኣሎ እቲ ናይ ማይ? ኣብኣ ከለኹ ምስኣ ልግብ ኣቢለ ነዞም ሕጂ ዘለና ወለዶ መንእሰያት መንገዲ ዓወት እንታይ እዩ ክትብለና ትኽእል? ከም ሓጎስ። ካብኣ ዋላ ሓንቲ ንሳ እውን ደጊምካ ኣሊኻ፣ ግን ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ኣይክእልን። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል፣ መጀመርታ ጥዕንኡ ክሕልው። ኣነ ዘሕዝነካ እዩ፣ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ እፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ይሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱን፣ ሓንቲ መዓልቲ ጥዕናኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ፣ ሓደ መዓልቲ ንዖም ትጠልሞም እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን፣ ምእንቲ ስድራኻ ክጥዕሙ። ጽባሕ ንግሆ ንስኻ ብጭንቂ፣ ብጎደሎ መኣዛ፣ ብጎደሎ ዕረፍቲ ሞይትካ፣ ሬሳኻ ናብ ስድራ እንድሕር ከይዱ፣ እታ ብኣኻ ትጥወር ዝነበረት ስድራ ተደፊና ኣላ ማለት። ስለዚ ምእንቲ ስድራኻን ደቅኻን ክሕሾም ኢኻ ነብስኻ ትከናኸን። ስለዚ ኣብነት እየ ከምጽአልካ ደልየ። መጀመርታ ጥዕናኻ ትከናኸን። ሽዑ ናይ ዓወት መንገዲ ከምቶም ደቂ ገዛውትና ቦርጫማት ኮን ደም ብዝሕን ሽኮርን ዘይብሎም ምስ ኮንካ፣ ምስ ኣረጋገጽካ፣ ጥዕናኻ ሓደ ናይ መንገዲ ዓወት ጀሚርካ ኣለኻ ኢለ ሓስብ። ደሓር እቲ ካልኣይ ዝመጽእ ነቲ ንስኻ ደሊኻዮ ዘለኻ ራእይ እሙን ዲኻ እዩ ዝመጽእ። እምነት ኣለካ ድዩ? እቲ ክትከዶ ደሊኻ ዘለኻ መንገዲ፣ እቲ ክትበጽሖ ደሊኻ ዘለኻ ዕላማስ ብርግጽ እሙን ዲኻ? ርግጸኛ ዲኻ? ኣጽኒዕካዮ ዲኻ? ንስኻ ንዕኡ እሙን፣ ንሱ ንዓኻ እሙን ድዩ ክመጽእ ዘሎ? እምነት is very important ኣብ ዓወት። ኣብ ዕዉት ሰብ እምነት ብጣዕሚ ቀዳማይ መድረኽ እዩ ዝወስድ። ብድሕሪ እዚ ክትከዶ ደሊኻ ናይ ዓወት ዕላማ እንታይ ዓይነት መስዋእቲ ኢኻ ክትከፍሎ? እንታይ ዋጋ ኢኻ ክትከፍለሉ ትኽእል? ተዋላዋሊ ዲኻ? ፈራሕ ዲኻ? ወይስ ርግጸኛ ኢኻ እዚ ዝሓተካ ዘሎ ኩሉ ቻለንጅ ሓሊፍካ ኣብኡ ከም ትበጽሕ? እቲ ዝሓተካ ነገር ትምልስ ዲኻ? ትኸፍል ዲኻ? ከኣ እቲ ካልኣይ ይመጽእ ማለት እዩ። እዚ እንድሕር ዘይትገብር ኮይንካ ኣንጻር ኮይኑ ኣሎ ማለት እዩ። ሓሳብካ ካልእ፣ እቲ ትኸዶ ካልእ ኮይኑ ስለ ዘሎ፣ ከምዚ ንብረት ኣብ መርከብ ጽዒንካ ናብ ወደብ ዘፋንኻስ ኣብ ኤርፖርት ኮይንካ ምጽባይ ማለት እዩ። ከምኡ ትብል ምስላ ናይ ሓደ ነይሩ። ስለዚ ንዕላማኻ እሙንን እትኸፍሎ መስዋእቲ ርግጽን ምዃን ናብ ዓወት የብጽሑኻ ኢለ ይሓስብ። ስለዚ ኣታ ዓንጃል፣ በዝን ወዲ ከምዝን ኢለ ንቐርበኻ ከም ዘለዋ ኣይስወጠካን እዩ ማለት ድዩ? እዋ፣ እዚ ዝሓታና ዘለዋ ገንዘብ እኮ ምስቲ ዝመለሳልና ኣዝዩ ውሑድ። ገንዘብ እንድሕር ኮይኑ ድላየንስ ናይ ቀደም ድዩ ውሑድ? ኣይምሰልካ። ዕላማ ዝበሃል ነገር ኣሎ። ብመንገድኻ ገይረን ወነንቲ ዝዓበ ሃብቲ ክኾና ደልያ ስለ ዘለዋ እየን ኡፍ ኡፍ ዝብላኻ ዘለዋ። ሕጂ ትብኒ ዲኻ ኣይትብኒ? ከይትሓስቦ እኮ ኢለካ እየ። ኣይትብንን ኢኺ? ኣይበካን እየ። ንኻልእ ተትብለኪ ግን ምኸድኪ ነይረ። ኪድ። ኪድ ዕስር በል። ስሉ። መበልጾ። ግርም ባዲ ዘዘርካ ክንመጸሉ። ስሉ ሰብ ጸላኦ። ኣብ ደንበ ተቓውሞ ድማ ልክዕ ከምኡ ብኣምልኾ ውልቀ ሰባት ዝኾኑ ህፃውንቲ ቆልዑ ናይ ኣተሓሳስባ ንማንም ሰብ ከይዶም እንዳጥቅዑ እንዳፀረፉ ዲሞክራሲ ደሊና ዝብሉ ዲሞክራሲ ግን ካብኦም ዝረሓቐት ፍትሒ ደሊና ዝብሉ፣ ፍትሒ ግን ካብኦም ዝረሓቐት ግቡዛት መዓት እዮም ዘለዉ። ስለዚ እዞም ግቡዛት ጉጅለታት እዚኦም ክስዕሩኹም ከይተፍቅዱ። ምኽንያቱ ሓንቲ ዓቕሞም ምጽራፍ እዩ። ተገቲርና ኣብ ማሕበራዊ ሜድያ ክማጎተና ዝደሊ ኢልና ኣዋጅ ክንገብር ከለና፣ ነዛ ቪድዮ ከፊቶም እኳ ገጾም ቀሊዖም ክዛረቡ ዘይክእሉ ሕቡኣን ኩሉ ግዜ ይጸርፉና። ንምንታይ? ምኽንያቱ ዓቕሚ የብሎምን ክምጉቱ። ስለዚ እንታይ ኢና ንብል ዘለና? እታ ቅንዕቲ መንገዲ ዋላ በይንኻ ኹን፣ ዋላ ወላ ሓደ ሰብ ኣይኺዳ፣ በይንኻ ግን ክትከዳ ኣለካ። ትብዓት ክህልወካ ኣለዎ። ብዙሓት ንየማን ስለ ዝኸዱ ንየማን ትኸይድ፣ ብዙሓት ንጸጋም ስለ ዝኸዱ ንጸጋም ትኸይድ ማለት ኣይኮነን። እዛ ናትና መንገዲ ኸኣ ብዙሓት ሰባት ነብስኻ ወኪልካ ተዛረብ ትብሉ ኢኹም። ንዓይ ዝመስሉ ድምፂ ዘየስምዑ ኣብዚ መፂኦም ዘይዛረቡ፣ ንዓይ ግን ኣጆኻ ዝብሉ ንመዓት ብፆት ኣለዉ። ስለዚ ኣነ ንዖም ወኪለ እዛረብ ኣለኹ። ንሕና እዞም ከምዚኣ መንገዲ ንሕዝ ዜጋታት፣ እዞም ደቂ ኤርትራ፣ እታ ቅንዕቲ መንገዲ ንሳ እያ። ውዒሉ ሓዲሩ ድማ እቲ ዘይተረድኦ ክርድኦ እዩ፣ ናብዛ መንገዲ እዚኣ ክመጽእ እዩ። ኣብ at the right time ድማ፣ ኣብቲ ናይ ብሓቂ እዋን ድማ፣ ብፍላይ እዚ ግዜ እዚ ግዜ ናትና እዩ። ስለዚ ቁሩብ ግዜ ተዓገስዎም እምበር፣ ኩሉ ናብቲ መስመር ክመጽእ እዩ፣ ኩሉ ናብቲ መንገዲ ሓቂ ክመጽእ እዩ። ደሓር ኣስተውዕሉ፣ የሱስ በይኑ እዩ ነይሩ። የሱስ ኣንጻር ኩሉ ዓመጽ እዩ ገጢሙ። ንየሱስ መጀመርታ መን ተቐቢልዎ? ወላ ሓደ። ንየሱስ ሰቒሎሞ። ምኽንያቱ ሓቂ ዝፈትዋ ሰብ የለን። ኩሉ ሰብ እቲ ልሙድ መንገዲ እዩ ክኸይድ ደልዩ። የሱስ ግን ነቲ ኩሉ ዝነበረ ክፍኣት ዓመጽ ስለ ዝተቓወመ፣ የሱስ ክሳብ ተሰቒሉሉ ነቲ ዕላማ። ን2000 ዓመት ድማ ናይ የሱስ ክርስቶስ ሓሳብ እዩ ደኣ ስዒሩ እምበር፣ ናይቶም ዝሰቐልዎ ሓሳብ ኣይኮነን። እቶም ዝሰቐልዎ እኳ እነ ኣብቲ ናይቲ የሱስ ዝነበረ ሓሳብ ርዒሞምሲ፣ ኣምላኽ፣ ኣምላኽ ድማ እዩ። ኣነ ነብሰይ ምስ ዝኾነ ሰብ እየ ዘየወዳድራ። ኩልኹም ከኣ ከምኡ ዓይነት ኣተሓሳስባ ክህልወኩም እየ ዝምዕደኩም። ኩሉ ግዜ ሰብ እንድሕር ምስ ውሽጣዊ ማንነቱ፣ ውሽጣዊ ሓርነቱ ኮኔክትድ ኮይኑ፣ ማንም ግዜ ብምንም ተኣምር እንተወደቐ፣ እንተተዓንቀፈ፣ እንተደኸመ፣ በይንኻ ዝኾነ ይኹን ዓይነት ናይ ህይወት ሳክሪፋይስ ኣጋጢሙካ መሬት ሃሪምካ ኢኻ ትትስእ። ኩሉ ግዜ ኣብ ሰባት ኢንዲፐንደንት እንድሕር ኮንካ፣ እምነትካ ኣብ ሰባት፣ ተስፋኻ ኣብ ሰባት፣ ዘረባኻ ብዛዕባ ሰባት፣ ኩሉ ትገብሮ ብዛዕባ ሰባት ተኾይኑ፣ you are nothing. If you be yourself, you gonna be something. But you are nothing right now. ኩሉ ግዜ ብዛዕባ ሰባት፣ ብዛዕባ፣ just leave me alone. Leave the hell alone. ኦኬ፣ ግደፉኒ ንዓይ። መጣቆስቲ ትኹኑ፣ መላኻዕቲ ትኹኑ። ኣይፈቱን እየ ኣነ ከምኡሲ፣ ኣይፈቱን እየ ከምኡ ዓይነት ባህሪ ዘለዎ ሰብ ኣብ ዓለም ዘፈንፍነኒ ከምኡ እዩ። በቃ እዚ ናይ ቲፎዞ ህይወት፣ ናይ ምንጭብጫብ ህይወት፣ በቃ፣ ካብቲ ዝገርመኩም ሲ ጸርፊ ትናፍቁ ሰባት ኣለኹም። ሓቀይ ዘይተጋግየ እስከ ጸሓፉ፣ እቶም ሓቂ ዝመስለኩም። በቃ ሰብ ክጸርፈኩም ሓደ ትምህርቲ ዘለዎ፣ ሓደ ዝኾነ፣ ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተ ሃሊኺ ናደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ኣለውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒሰያ ደለኹ እስኻ ኸዓ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፋላሊኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቑፍኩም የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ ኩልኹም ብልቢ ዋላ 1000 ግዜ ተፈላለዩ 1000 ግዜ ተነውሐ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ግን ከምዛ ኣነ ዘለኹዋ ንኹልኹም ይፍጠረልኩም። ኣሜን ኣሜን ኣሜን። ዝከኣሎ ዘይሰኣኖ እዩ። እዞም ደቀይ ኣጆኹም። ኣሜን። ኣጆኹም። ኣለኻ ዶ ኣባሓጎይ? እንተ ኣኻ እንተ ሒዝካለይ መጺኻ። ሎማዓንቲ ከብድኻ ዝበልዕ ደርፊ እየ ከስምዓካ። እዋእ፣ ስኒ ደለዎ ደርፊ ዲኻ ክትደርፈለይ? ዋላ ኩርምቲ ኣለዎ፣ ክኢልካ ጥራይ ስማዕ። ኣደይ ሄለው ክብል ኣይተዕልለኒ ብብኽያት፣ ወይ ምድዋል ዶ ክገድፎ ካብ ዝኾነ ክስቅያት፣ ንመን ደኣለይ ዝነግሮ እቲ ናይ ውሽጠይ ኣውያት። ኣንታ ፈጣሪ ሰማይ ዝናፍቐሉ ኸማይ። ኣራኽበኒ እንዶ ምስ ስድራይ፣ ሓዋውሰኒ እንዶ ምስ ስድራይ። እሞ ጋይስ፣ እዛ ክራር ከመይ ረኺብኩማ? ከምዚ ዓይነት ክራር ክትገዝኡ እንድሕር ደኣ ደሊኹም፣ ቴሌፎን ጽሒፈልኩም ኣለኹ። ኣቶም ህዝቢ ተመርዓዉ። ዋላ እቶም ከምዚ ከማኻ ድንግልና ኣፍሪሶም ደይክእሉ ድዮም ክምርዓዉ? ኣንታ ኣቦይ ንዓባ ስቕ በል፣ ኣብ ካሜራ እኮ ኢኻ ዘለኻ፣ ሰብ ሰምዓና ኣሎ። ይስምዑ፣ እቲ ጉድካ እባ ክፈልጥዎ። ኣርባዕተ ወርሒ ምሉእ እታ ሰበይትኻ ምሳኻ ደቂሳ ኣብ ሕትምታ ደይሰደድካያ ንዓዳ። እንኳዕ እቲ መግቢ ብኡ ትበልዖ ኣይኮነት። ጾማ ምነበረት ብጥምየት ምመተት። ኣንታ ሰብኣይ እዚ እንታይ ክገብሮ? ምውላድ ዝኾነ ሰብ እዩ ዝኽእሎ። ወላ ህበይ ትወልድ፣ ዝኾነ ፍጡር ማለት እየ። ህበይ ትወልድ፣ ፍጡር ኩሉ። ዝብኢ ወልድ፣ ድሙ ትወልድ፣ ኣድጊ ትወልድ። ንሶም ግን ሓላፍነት ኣይሃቦምን ተፈጥሮ። ሰብ ግን ብርቱዕ ሓላፍነት ስለ ተዋሃቦ፣ ሓላፍነት ናይ ውላዱ ክሽክም ዘይክእል እንድሕር ኮይኑ፣ ኣይሰዓረን ማለት፣ ተሳዒሩ ማለት። ሓላፍነት ናይ ብንእሽትኡ ከሎ እንታይ የድልዮ? ትብሕት ኣላ? መፂኡ እንታይ ትዛረቦ? ሰብ ምግቢ፣ ምሽ ፈጣሪ ፈጠረካ፣ ኣቦኻ እዩ ዝሰርሓካ። እወ። ኣቦኻ ክፈጠረካ ኣይክእልን እዩ። ኣቦኻ ሰርሓካ ማለት ከም ንዕኡ ዘድልዮ፣ ከም ንዕኡ ከም ትኸብር ገይሩ ከዕብየካ እንተኾይኑ፣ ብንእስነትካ ከለኻ ሓቂ የምህረካ። የዕልለካ ከም ዓቢ፣ ወላ ወዲ 10 ዓመት ኩን፣ ከምዚ፣ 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 ከምዚ እኮ እዩ። ኣሃ፣ እወ፣ እንታይ ድዩ በሲሉካ እዚ ወደይ ኢልካሲ ተሰናዕቆ የብልካን። ሕጂስ ኮንፊደንስ ይገብር፣ ባህሊ ይመሃር፣ ዲሲፕሊን ይመሃር፣ ስነ ስርዓት ይመሃር። ግን ስቕ ኢልካ ጥራይ ቅጫ ሂብካ ባዕሉ ፈልጥ ተኢልካ፣ ንሱ ከዓ ባዕልካ ትፈልጥ እብለካ። እዋ። ኣቦነት ብሕጽር ዝበለ ዘዕበኻዮ እዩ። በቲ ዘዕበኻዮ እዩ ውላድካ ኣቦነት ዝፈድየካ። ከዓ ባኒ ጥራይ ኣይኮነን ዘድልዮ። ካልኣይካ ከም ምዃኑ፣ ክረድኣካ ከም ዝኽእል፣ ካብኡ ብዙሕ ነገር ከም ትጽበ ጌርካ እንድሕር ኣዛሪብካዮ፣ ልክዕ ምስ ዓበኻ እውን ኣብቲ ሽግርካ ተኻፋላይ ይኸውን ዝብል እምነት ኣለኒ ማለት እዩ። ሕጂ ኸዓ እንታይ ዘረባ እንተበዝሐ ኸዓ እንታይ ይብሉኺ? ዘረባ ውሑድን ርዱእን ክኸውን ኣለዎ። ተረረረረ ክንብል ውዒልና፣ ክንዓፍር ውዒልና፣ ውጽኢት ዘይብሉ ዘረባ ምዝራብ ዋጋ ስለ ዘይብሉ፣ ኩሉ ሻዕ ወዲ ሰብ ዝዘርኦ እዩ ዝዓጽድ ማለት እየ። ግን ንውላድካ ምስራሕ፣ ንዓኻ ዘድልየካ ኣሰራርሓ ጌርካ፣ ስሩዕ ንዓኻ መስል፣ ንሱ ናይ ኣተሓሳስባ ናትካ ክእለት እዩ። ባዕሉ ምስራሕ እዩ። ቆልዓ እንታይ ከም ዘድልዮ፣ ኣብ ቅድሚኡ ጌጋ ክትገብር የብልካን። እወ። እወ፣ ንምሳሌ ሲ፣ ከምዚ ዘየድሊ ወልፍታት እንድሕር ኣሎ፣ ርሒቕካ ትገብሮ እንድሕር ኮይንካ፣ ካልኣይ ነገር፣ ክተታልሎ ከኣ የብልካን። ምኽንያቱ ተስፋ ቆርጽ። ሕጂ እወ። ንምሳሌ ሲ፣ እንድሕር ሓሊፍካ ደሞዝካ ዘይኣክል ከሎ፣ ስእነትን ርኽበትን ዘሎ እንዲ፣ ኣነ ለብዘበን እንድሕር ሓሊፍካ፣ ሞቶ እየ ዝገዝኣልካ። ሞቶ ኣይኮነን ትብኡ ሲ፣ መብዛሕትኡ ግዜ ብክንደይ ሽግር እዩ ከማን ስጋ ዝገዝእ ማለት እዩ። ንሞቶስ ኣይበቅዕን እዩ። ሕጂስ ሕሶት፣ ተስፋ ቆረጽ ቆልዓ። መብጽዓ ደይ እወ። ናይ ምግባር። ድሓይ ምስ ኣኸለ፣ ባባ ክትብሎስ ልክዕ እዩ። ምሽ፣ እንድሕር ብልጫ ወሲድካ፣ ኪድ! ቀጠብቲ! ትበልዕ ሰተ ዶ የለኻን? እንታይ እዩ እዚ ሕጂ? ሕጂ እሱ ቀጺዑ ተባሂሉኒ። ትበልዕ ሰተ ዶ የለኻን? ማማ ናበይ ከይድኪ? ዋ። ሳሚ ወደይ፣ ወፂአ ኣለኹ ድኳን፣ ደሓን ዲኻ? ዋ፣ ኣቲ ማማ እንታይ ኾንኪ ነቲ ቡምባ ከፊትኪ ከድኪ ገዛ? ዋ። እንታይ ኢኻ ትብል ዘለኻ? ናይ ምንታይ ቡምባ? ናይቲ ባንዮ ቡምባ ስኒ ከፊትኪ ከድኪ፣ ቃላይ ኮይኑ ገዛና ሕጂ። ቡምባ ከፊትኪ ከድኪ፣ ዋ። ያኔ፣ እውይ፣ ኣታ! ሒዝካዮ በል ውጻእ፣ ቀልጥፍ ውጻእ፣ ሒዝካዮ ውጻእ። እወ፣ ላለኪ ሒዘ ወፂአ ኣለኹ። ዋ፣ ኣታ እምበር ዘይልቢ ኣለካ እዩ፣ ጀበና ኣውጻለይ ዘይለካ እየ። ኣነ ዝበልኩኻ እቲ ወርቂ፣ እቲ ገንዘብ ኣውጻዮ እየ ዝበልኩኻ። ንሱ እቲ ኮመንዲ፣ ገለሜታት ኣውጻዮ ኢለካ እምበሪ። ኣታ ልቢ ዶ እምበር ኣለካ፣ ጀበና ደኣ ወላ ሓንቲ መሬት እንዲ። ኣቲ ማማ፣ ምሽ ድኻታት ኢና ምሽ ትብሊ ነርኪ? ኣበይ ኣሎ? በይን ኣሎ እቲ ገንዘብ፣ እቲ ወርቂ በይን ኣሎ? ንገርኒ እስከ፣ ዋ። ወይኔ፣ ኣታ ኣውጻዮ በል ቀልጢፍካ ዝወደይ በጃኻ። እቲ ወርቅን እቲ ሰልድን ቁቁሩ ከኣ ክዳን ተማላእ በጃኻ ኢለካ። ኣቲ እሞ ኣበይ ኣለኺ? ቀልጥፊ እንዶ፣ ኣበይ ጌርኪ ኣለኺ እቲ ሽፎን፣ እቲ ዙርያ ኣበይ ኣሎ? ዋ፣ ከመይ ገንዘብ በይን ኣሚትኪ ዲኺ ገንዘብ? በይን ኣሎ እቲ ወርቂ? ቀልጥፊ ንገርኒ። ኣንታ ተቐበለኒ እባ እንተ ደኣ ኮንካ ኢኻ እመጽእ ኣለኹ በል ዝወደይ ተቐበለኒ በጃኻ። ተኾንካ ኢኻ ተቐበለኒ። እወ ማማ ሃለካ ኣውፅኤን ኣለኹ እዚኤን ድየን? ኣንታ ሃላይ እዚኤን ጥራይ ዲኻ ኣውፂእኻ? እቲ ወርቂ ኣበይ ኣሎ? እቲ ገንዘብ ኣበይ ኣሎ? ናትኩም ክዳውንቲ ከ ኣበይ ኣሎ እሞኒ? ሕራይ ቢንበሩ ከ ፀዊዕኻ ዶ? ፀውዕ ቢንበሩ። ኣቲ ማማ ስልኪ ኣብ ኒው ጥራይ ትዘረቢ። ንዕ መፂኻ ሓግዝኒ እዋ። ክዳውንቲ ድካን የውፅእ ኣለኹ። ራይ ኩሉ ጠርቂኻስ ኩሉ ተበላሽዩ ባእ። ስምዓኒ ስምዓኒ ስምዓኒ። ሽቓቕ ገለ መለ ኣነ የዕርን እየ ተረዲእካ ኣለኻኒ? ሽቓቕ ገለ መለ የዕርን እየ። ክኸብራ እየ ክኸብራ ዋጋ ተረዲእካ ኣለኻ? በረኸት፣ ኣነ እኳ ሮቤል እየ። ወላ ንዓይ ዲኻ ትሕስወኒ? ኣታ ስምዓና ኣታ ኣያ ግደፉና ኣሽኽ ተለዚዝና ኣቡና ግደፉና እስከ በጃ ኢለካ ከሊና ኮይኑ። ኣሽኽ ሰለዝን ሽቑል እንታይ ደራኸብ ኣለዎ? ኣሽኽ ተለዚዝ ብሽወደን ተረዲእካ ኣለኻ? ፈንጠዝያ ሓጎስ ደስታ ማለት እዩ። ሕራይ ዶ? ባዕኪ ይብለካ እታ ሓሳዊ ሎቕማጽ። ባዕለይ ዝሓቆኻ ባዕለይ ዝነገርኩኻ ሰገልቢጥካ ንዓይ ሽውደን። ኣታ ደዊላ፣ ኣታ ደዊላ፣ ሓንሳብ፣ ኣታ ሓንሳብ እንዶ። ኣታ ፍቕረይ ደዊላ። ኣታ ኺድ በዓል ሓድሽ መደረ። ችት፣ ችት፣ ተቐጸላ። ሄሎ። ሄሎ። እንታይ ጠፊእካ? ኦ፣ ሶሪ፣ ሶሪ፣ ሶሪ። ኣጋጣሚ ብወደብ ንብረት ስለ ዘእተኹ፣ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ፣ ክነግረኪ ይግብኣኒ እዩ። ደሓን ግን ክትሕጎሲ ሳፕራይዝ ክገብረኪ እኻ ሞዴል ጃምባ ሰዲደልኪ ኣለኹ። ናይ ብሓቂ? ክትሕጎሲ። መን? እሞ ካብ ባጽዕ፣ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሕሸኪ? እውይ፣ እውይ፣ ኣደይ ትሙት ደይ ደግማ፣ ኣደይ ትሙት ድሕሪ ሕጂ ኣደርቢሾምኒ እዮም። እውይ፣ ኣንስቲ ሓልፈለይ። ደጎል። ዲና። ክሓተካ እንዶ ደጎል። እንተ ኾንካ ኢኻ ንዓይ ክትርኢ ከለኻ ምስጋል ትጅምር? ኖ፣ ኖ፣ ንስኺ ኣይኮንኩን፣ ብነብሰይ። እሞ እንታይ ዘጨንቕ ኣለካ? ነገራትካስ ምስ ሰብ ኮንካ ዘይትፈትሖ። ናይ ሎሚ ሰብሲ ምሳኻ ኮይኑ ሽግራትካ ክፈትሓልካ? ናይ ሎሚ ሰብ? ንስኺ ግን ጻዕዳ ኢኺ። ጻዕዳ ኢኺ ንስኺ። እምበር ናይ ሎሚ ሰብ ደኣ እሞ መሊሱ እኳ ሽግርን ጭንቀትን ዝፈጥረልካ። ከመይ፣ ከመይ ማለትካ ደኣ ኣላ እዚኣ? ዘቋናጽብ፣ ሕልምታትካ ዝረግጥ ተደይኮይኑ መን ኣሎ ዝሕግዝ? ሕልምታትካ ንኸተስምር ዝሕግዘካ ሰብ ኣሎ ኣብዚ ሰዓት? ሓደ ሰብ ክስእን ኣነ ዝሕግዘኒ? ሓደ? ኣነ ሕልምታተይ ከስምር ኣይክእልን። ኣነስ ሓደ ሓደ እዋንሲ ኣነ ድየ ሓሊፈዮም ዘለኹ ኢለ ሓስብ። ግን ሓደ፣ ሓደ ሰብ ዝሕግዘኒ ሕልመይ ዘስመረለይ ሓደ። ደሓን፣ ደሓን። ኣጆኻ ኣይተማርር እሞ ደሓን። እንታይ እዩ ሽግርካ ጥራሕ ኣዕልለኒ። ግደፍዮ እሞ ካልእ። ዝሰራሕኹም ደርፍታት ኣብ ህዝቢ ከይበጽሑ እንዳጓሓፉ ጓሓፉ ኣለዉ። እዞም ምሳይ ዘለዉ መሳርሕተይ ከኣ እሞ እቲ መቐስ ጨጉሪ ሰብ ድዮም ክቕምቅሙ ሒዞሞ? ዋላስ ሕልምታተይ እዮም ክቐማቐሙ ሒዞም ኣይፈለጥን እየ። ሕልመይ ከምዚኣ ገይሮም ኣጽቢቦማ በቃ። ዋእ! ክሳብ ክንድኡ ናይ ጥበብ ዓቕሚ ኣለካ? ማለተይሲ ብናይ ጥበብ ክእለትካ ትተኣማመን ኢኻ? ኣይሰማዕኽንን ኮንኩ እምበር ከምዚ ከማይ ኢልኪ ኣይምሓተትክን። እውይ ዶጊተይ፣ እዚ ደኣ እሞ እንታይ ዝሕስብ ኣሎ? ደሓን ኣጆኻ፣ ሓደ ዝፈልጦ ኣሎ ሃፍታም መዋሊ፣ ምስኡ ከተሓሕዘካ እዩ። ናይ ልብኺ ዲኺ? ናይ ብሓቂ ዲኺ? ናይ ብሓቂ ዲኺ? ብሓቂ ይብለካ ኣለኹ ዶጊተይ። እዚ ደኣ እንታይ ዘረባ ኣድልይዎ እቲ ዲና? ኦኬ፣ ደውልሉ፣ ደውልሉ። ዶጊተይ፣ ሕሳብ የብላ ሞባይልካ። ካብዚኣ ደላ ሞባይልካ ሲና ክትጽለኒ መዓት ሓንቲ መዓልቲ ዘይተዕውት። ብላትኪ በል፣ ደውልሉ፣ ደውልሉ ብላትኪ። ደውልሉ፣ ትራንስፈር ገብረልኪ፣ ድሓር ካርድ ከእትወልኪ። ወድን ጓልን ንሓዳር ክመርጹ ከለዉ ዘሎ ፍልልይ። ወዲ እታ ጓል ገንዘብ እንድሕር ዘይብላ ጸገም የብሉን፣ ህይወቱ ሙሉ ምስኣ ክነብር ይኽእል እዩ። መልክዕ ተዘይብላ እውን ክነብር ይኽእል እዩ። ትምህርቲ ተዘይብላ እውን ከምኡ ክነብር ይኽእል እዩ። ስራሕ ተዘይብላ እውን ክነብር ይኽእል እዩ። ዕላማ እንተዘይብላ እውን ክነብር ይኽእል እዩ ምስኣ። ጓል ግን ብጣዕሚ እዩ ዝኸብዳ። ገንዘብ እንተዘይብልካ መልክዕ ክህልወካ ኣለዎ። መልክዕ እንተዘይብልካ ትምህርቲ ክህልወካ ኣለዎ። ትምህርቲ እንተዘይብልካ እውን ስራሕ ክህልወካ ኣለዎ። ስራሕ እንተዘይብልካ ዕላማ ክህልወካ ኣለዎ። እዚ ኩሉ እንተዘይብልካ ግን I'm sorry. I'm sorry. No chance. ዕድል የብልካን ኢሎ ኮሽን ማርክ፣ ዓቢ ኮሽን ማርክ ኢኻ ትኣቱ። ስለዚ ደቂ ኣንስትዮ ከምዚ ክገብራ ከለዋ ግን ሪዝን ኣለወን፣ ምኽንያት ኣለወን። ከምዚ ምዃኑ ኣስተውዒልኩምሉ ትፈልጡ ዲኹም? I love you all. I'm sorry ግን ኣዋልድ። ኣብ ኮመንት ሰክሽን ጸሓፉለይ፣ ናብ ካልኦት ከዓ ሸር ግበሩዋ። Peace and love. ዓቕሊ ዋጋ በቕሊ ትብል ምስላ ኣላትና። እዛ ምስላ እዚኣ ኣብዚ ሕጂ ሰዓት ኣይሰርሕን እያ። ከመይ ተዳ ኢልኩምኒ፣ በቕሊ ኣብቲ ቀደም ዘመን ኣዝያ ክብርቲ እያ ነይራ። ናይ ሽዑ ሓለፍቲ፣ ዓበይቲ ሽማግለታት፣ ገናዝማች ዝበሃሉ፣ ባሻይ ገለ ከከም ሓላፍነቶም ዝጥቀሙላ ዝነበሩ እንስሳ እያ። ሕጂ በቕሊ ኣብዚ ሕጂ ሰዓት በቕሊ ኢልካዮ ዘይፈልጣ ሰብ እውን ኣሎ እዩ። ተረዲኹምኒ? በሽዑ ግዜ ግን ነቲ ክብሪ ናይ ዓቕሊ ንምርዳእ በቲ ክብሪ ናይታ በቕሊ ማች ገይሮም ነቲ ምስላ ሰሪሖሞ ማለት እዩ። ኣብዚ ሕጂ ሰዓት ግን በቕሊ ኢልካያ ሰብ ወላ ሓንቲ ዘይፈልጣ ሰብ ብዙሕ እዩ ዘሎ። ሕጂ እንታይ ተኾነ ተሓይሽ እየ ዝብል ኣነ። ምክንያቱ እቲ ምስላ ዕላምኡ እንታይ እዩ? ዜሮ ዜሮ መሲልኩም። መልእኽቲ ንምሕላፍ ክሳብ ዝኾነ ምስቲ ዘመን ምስቲ ሞደርን ክትከይድ ኣለካ። ሕጂ ኣብዚ ሰዓት እዚ ከም ክብርቲ ትሕሰብ ነገር መኪና ቡጋቲ ትበሃል መኪና እያ። ስለዚ ነዞም ናይ ሕጂ ጀነሬሽን ዓቕሊ ዋጋ ቡጋቲ ተልካዮምሲ ዓቕልስ ክቡር እዩ ትብሎም ከም ዘለኻስ ክርድኦም ይኽእል። ባዕልኺ ሞኒካ፣ ሞኒካ፣ ሞኒካ ንባዕልኺ፣ ሞኒካ፣ ሞኒካ ክትነብሪ ኢልኪ ትሕሰቢ ትረሳሕ። ሞኒካ ንባዕላ ክትነብር ኢላ ትሕሰብ። እቲ መን ሽሙ ሲ ብጣዕሚ ይበሳጭ ኣሎ ማርያም። ኣነ ሽማግለ ክኾን እየ መፂአ። መን እዩ? ኣሕዋት እንዲና። ዴቭ ዘይትርድሉ እታ ኾንኪ። ዴቭ ዘይትርድሉ እታ ኾንኪ። ዴቨይ፣ ዴቨይ፣ ዴቭ ሓወይ፣ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድሉ፣ እናሰኸረ እናበኸየ ቲክቶክ ይውዕል ኣሎ። ከም ሓፍተይ ክነግረኪ፣ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይትኣልዮ። ጓል እኮ እያ ንወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ስሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ። እና ሰብ ብድሌቱ ይሕሰቦ፣ ግን ከም ሕሊና፣ ከም ሓፍተይ፣ ወዲ ተባዕታይ ሓው ኣለና፣ ኣሕዋት ኣለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝፀልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቲ። እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድእሉ፣ ዘይትኣልዮ። ማርያምን ኣብ መስተን ኣብ ብኽያት ኣብ ሚድያ ለኣክልሲ ብዛዕባኺ ይዛረብ ነይሩ፣ ይሰምዖ ነይረ። 20 ዓመት ወተሃደር እየ ነይረ ኣነ። ብራቮ። ሕጂ ከዓ ክዋጋእ እየ ድብል ዘለኹ። ኦኬ። ፊናትሲ ናይ 20 ዓመት ተመኩሮ ናይ ውትድርና እዩ ዘለኒ፣ ናይ ደርፊ ከዓኒ ናይ 10 ዓመት። ስለዚ እቲ ናይ ውትድርና እዩ ዝበልፅ፣ እሱ እየ ዝብል ዘለኹ ክብሎም እደሊ ነቶም ከምኡ ዝብሉ። መፍትሒ ናይ ቃልስና መወዳእቱ ኣቕሪብካ ምቅላስ ወይ ባይታ እንድያ። ነዚኣ ኢና ሕጂ ንሕና በቃ ንሓልም ነርና፣ ንፅዕር ነርና ማለት እዩ። ንዓኣ ጀሚርናያ፣ ከምዚ ኢላ ኣብ ከምዚ ደረጃ በፂሓ ክሪኣ ከለኹ ብጣዕሚ ደስ ይብለኒ ማለት እዩ። ኣዝዩ ቀሪቡ ከም ዘሎ ይርዳእካ ማለት እዩ። ዝተፈላለዩ ዕንቅፋታት ወይ ከዓኒ ነቲ ትገብሮ ዘለኻ ከይዲ ከም ዘይቅኑዕ ኣምሲሎም ክገልፁ ዘይተረድኦምን ዝተረድኦምን ኩሎም ማለት እዩ ይፍትኑ ነይሮም እዮም። ሕጂ ግን ቀስ ብቀስ ኩሉ እንዳበርሀ፣ ተስፋና ከዓኒ ብጣዕሚ መሊሱ እናበረኸ ይኸይድ ኣሎ። ስለዚ ንዕኡ ንምጥጣሕ ኢና መፂና ዘለና። ሕጂ መፂናሉ ዘለና ጉዳይ ቀሊል ኣይኮነን። ናብ ኤርትራ ንምኻድ ኢና መፂና ዘለና። ናብ ኤርትራ ክንከይድ ቅድሚኡ ግን ክንገብሮ ዘለና ነገር ኣብዚ ስለ ዘሎ ሽዑኡ ከዓኒ እንደገና ክንፅውዓኩም ኢና። ኩላትኩም ነፋሪት ጌርኩም ትመፁ። ድሕሪ ሳልስቲ ኤርትራ ክንከይድ ስለ ዝኾንና ምፁና ክንብል ኢና ማለት እዩ።